ስለዝኾነ ዋጋ ዝኸፈለሉ እንደገና ዋጋ ከፊሉ ናብ ምሁር ስለዝመለሶ ሓበን ይሰማዓዮ ክብሎ ደልዩ ወያነ ቀፂለ እንታይ ክብለኩም ደልየለኹ بقدامنت مسمر حقي تقراونت سعيو مسمر حقي أوشتا بزح نقرات خاصة مسمر حقي أوشتا بزح لو بتال مسمر حقي ترى يودي أخوار البخليان إذا زنبي بنقريب لي مسمر حقي مالت انتهي مالتي انتهينا أتم كلهم حيلتات حزب تقراي وحدي كم تقدم بزحات حيلتات ناي إثيوبيا تصعقوز نوبل أتوم تنكحتنياتات أتوم هزبي مساعد زي كونو أتوم تنكحتنياتات نحنا بزحاتنا مو نزل هزب زخنا نبر بخوينا نزل هزب زن تنبركيخنا نابتا سمين إيرتراي لنا أمن الله نواهم كنا تقرينا يلوم زأمنو كل زكا ألوم جيو أم ميديا خي تلقوا وتقوم تزاري بومليو أما تشرشتاكن اتمسمر حقي تاقروا أبتحت مريت أسفيرو مسمر حقي مالت حق حيسكا نحق علامة بحق إنيا متكل مقعز مالك سلازي انت يوم لهم نيرنا خام جنبريا لازم مسمر حق حيز زولو حزب تقراي ويانا مدحنتنا يدن حاديهم ويانا حزب تقراي حاديهم نمتايهم حدا زخونو كبداوتيا زبل جوتو سمو ودا سلازولو اتا تقراي تبحال مريت مالك سلازي حزب تقراي اجون دقاقيمه حبل يسمعك كبري دلي مبل 45 زغبر كايو علت مصنبال املا عالم كم تزيله تخبيرون كوريعون كل سب اقربو جيرولون عالم بمولو نزي ناير 45 مبل 45 ادمو سغاب زغبر زقيركا جيغنا حزبي ناير بوتات كازورس كازبيها كومو غيكان نزل عالم كم تقصن أباخا ترطر يبنا كم تملس زيناون تايلو حتى قالني راس استزاربا ملس حق أنيا ينيرو أبو عزو أنا قومي لي زامن استفل عليه إيرتراون النافت حساس الأخوة الوقت ملس كن أبتسخور الزنبرة بعزو ملس بزغبرو جيجا زي كونه بزغبرو حقي إيرتراوي كوتسع كبدل يزقمطو بوليسي اب إثيوبيا اينبرن ملس بزبورو ነገር ካ كل ጊዜ እና ደጋገም ኮ ያስነብር አነ አንቱም ህዝቢ እንኳ አላይኩም ኮይና ይልኩም መለስ አቱም ህዝቢ እንኳ አናትኩም ኮንኩ አነ ይልኩም ስለምንታይ ኮም ይልኩም ናቱ ሕድሪ በተግባር ከም ተርእይዎ ስለዝፈልጥ እዩ አሪኹም ይኩም ከአብግሩ ስለዚህ قال ملس زتكبروا من يوم نيرون تيرنا بعد دبرتين تمالي تمكحتنياتات ني إيرتراون نتقراوين علاقيعو أكاتيو أماكيتهم تمكحتنياتات يزبزروا لزخونة بهيرنا إثيوبيا كبر لنا أنا زخونة بهير سباتنا إثيوبيا كبر لنا تمكحتنياتات حياتات جن انتاي مدبل انتاي إعلامان نيروهم نزغلت هزب عراتيمهم نساتهم كابو معارك الحسود اليوم نيرو سلامنتاي كلتا هزبي زسقا أكان تخوينو ببوليتيكا خسعر زي تخونكا بعقمي تزي تشنفو غلكا تايخات تقبر كتقاج وطرا يخات حل أما جرشتا كل كيزي زكاتات ولو ميدياتات هلو بفلاي نايتهم تنكحتنياتات حياتات كم بعل 360 زبهارو كعربن كمشن دي هزب تقراي ترايز دارو إيشات زبهارو زيهم إثيوبياويان ديهم ناي بحق إن هزب تقراي كم إثيوبياوي ديهم تحسبو أيكونون إزيهم كالي إعلامان كالي مدبن ناي سلطان سمعات زلوهم حيلتاتيهم نهزب تقراي زموت أخاء نحنا سوقينا يدرنينا هزب تقراي مالت مزامتنا مواسمتنا حاونا زي كونس أكالنا سلزغوني أكالكا كبدا أكولو كمتي أبوتاتنا زبرو أفين شاف ترم كلاس عين تنبدل سلازي هزب تقراي كبدل كله نحنا تبدلنا مالتي بتوم حد ناي إساس متقاعتي
إسياس مرمخانو زي فلطو نا إسياس متكلاتن علامان زي فلطو إسياس نسلطانو خمز نبر زي فلطو حيلتات بوغن بهير السبات نا إثيوبيا يخونو بتوم نعوز تفطفو حيلتات تدانا غيرو زتصدف حزب انتلو يصدف نحنا كن كاب حزب تግራይ ዝንጽለና ወላ ሓደ አካል نحنا ኤርትራውያን ምስ ህዝቢ ትግራይ ከምቲ ምስ ህዝቢ ትግራይ ከምቲ ቅድሚ ሕጂ አብረታዊ ቃልሲ ተቃሊስና ፍረና ጽነት ናይ ክልቴና ዘረጋገጽና ሕጂውን በሓደ ኮይና ንዝመጸና ሓይሊ ክንድርዕሞ ክንሕምሽሾ ከነንበርኩ ኮይና ስለዚ ተያኸብደለ ህዝቢ ትግራይ ሓበን ይሰማዓካ نحنا إرتراويان حواتك سمين تجارو أقولنا خلنا إحنا هون مننتنا زيرنا نابت تجراون نتي أجونا أيهم ناينا زي أودي الله يغنينا بتاعي تقبلنا فرحونا سامشو يغنينا تعال كورات دما تجاشنا قاضي بمصال فرالي مرفتها تلونا بمسعب وكيل هاجرة وبايتو الديمقراطية الوطنية كابيترا ناوزي نامدرخ قدم بتاع عيد سنيني يا قلنا كورات عدمان كور حزب تግራይ كوران تقالستي كورا ما داولوتي نزمدب ابزي علت تاريخاوي علت زي هاجراوي بايتو ديمقراطياوي لوت ኤርትራ بزغبركم لنا عندنا مسارات ابي ترغبنا قالنا نسمع يسمعنا حبل وتن يبلو أزيك قالسي حزب تግራይ بقليل زترخبه يكونن بخبيت مسوات النت وحسنت هاجر زراغصه نملو حزب إثيوبيا واغا خفيلو ابزي زبصحو مريح ودبو حزباويان حركة تግራይ ابزي مبل 45 عامت بعل مخباري دسمعنا حقوت وطن يبلو أبزي دما خبرن زخرن نتوم ناتنت واقعي خفلي هيوت بهيوتي تلويتو أبزي بتحيد الله آياتاتكم نعاهم كتعملكم لهم خبيد واقع خفيلهم إذا ناتنت زي هيبو مخلهم علو إذا ترى بحجيناتكم سخاتكم دما كتعقبوا يقبع إذي كمزنا إرترا كالا أي مسوات النت كي كفلو كالا أي واقع كي كفلوكم تتلقيكم حزو حزب إرترا كأخ نبر وجو نأخ قبلي آتيو سلازي كمزع عينت كي قاتمكم نتي نعاهم رغيبكم مودلهم ناس النت قليل يكونن آياتاتكم يوم أي حدام كفيلهم له سلازي كتعقبوا قدن قديت لكم لكاتيت عصرت حدا شحن شعات ميتين سبعة عمشتان تجمر برتا وقالسي كبيد واقع خفيلو أبزي بتحوام حزب تግራይ طرح زيكونس نملؤ حزب إثيوبيا مسل بهراتن حبر بهراتن راغيصو نهاجر وحس غيروي إذا خا واحد كساب حجي الله بحجوين كقلصليو اسخاتكم أبغنو حزب تግራይ كونكم مسو حبيركم كتقالسو نمحصن سورا ኤርትራ ድማ أبغنكم الله حبيرو تقاليسو ناتنا تامسيو حجوين هاجراو بايتو إرترا مس بالديمقراطية ولوتي مس حزبي
ትግራይ مسوعات كوينو قالسو خسلاسل مخانو أبزي قاليات ولكم أنا وكيلنا يا بومبر كوينة متى لو معلتي أقطعمي أي مثل بحجيجن أبقالسي كنرا حبينا يغنينا بتاعي سني لا نقاشنا يغنينا ከዚህ በመቀጠል ያው የተለያየ መልእክት ስላለ ከሐረሪ ተወካይ አጠር ያለ መልእክት ስላላቸው ወደዚህ ወደ መድረክ ጋብዛለሁ። በጭብጨባ እንድትሰሙ። በመጀመሪያ ወንድሞቼ እህቶቼ በትግርኛ ብናገር ደስ ይለኝ ነበር፣ ነገር ግን እሰማለሁ ትግርኛ እና በአማርኛ እናገራለሁ። በጊዜው መናገር የምፈልገውን ለመናገር ያህል ለ45ኛው ዓመት የትጥቅ ትግል ጅማሮ እንኳን አደረሳችሁ፣ እንኳን አደረሰ። ያለነዛ ወጣቶች ኃይለኞች ታጋዮች ከዛ ፋሽስታዊ የሆነ ደርግ እጅ ስር እንድንወጣ ያገዘንና ሰላማዊ እድል እንድናገኝ ያደረገን የነዛ ወገኖቻችን ደምና ነፍስ ነው። የትግራይ ልጆች፣ የትግራይ ወንድሞች፣ የትግራይ እህቶች፣ የትግራይ እናቶች እንኳን ደስ ያላችሁ እነዛን ጀግኖች ስለወለዳችሁ። ትግራይ የኢትዮጵያ መሰረት መሆኗን የማያውቁ ቀደም ወንድሜ የኤርትራ ወገን የገለጸው ነገር አለ። እሱን እንዳለ ላስቀምጠውና ትምክህተኞች ትግራይ የኢትዮጵያ መሰረት የሆነውን ረስተውት ዛሬ የሆነ ያልሆነ ነገር በትግራይ ህዝብ ላይ እየተሰራ ነው ያለው። ነገር ግን እንደ ትናንትናው ወያናይ ብለን አንድ ላይ እንታገላቸዋለን። ዘላለማዊ ክብር ለወንድሞቻችንና ለእህቶቻችን ህይወታቸውን ለሰጡን። እኛም ዛሬ እኔ የሐረሪ የኦጋዴን ወያኔ ነኝ። ታንኪ በጣም አመሰግናለሁ። ታንኪ ሶ ማች በጣም ሰዲና ታንኪ ያቀደና ከዚህ በመቀጠል ያው መልእክት አጠራጠር ያለ መልእክት ስላለ ያው ከአፋር ተወካይ አጠር ያለ መልእክት እንዲያስተላልፉልን ወደዚህ ወደ መድረክ በጭብጨባ ሰማላልን እንኳን መሮቶን ከኮነ ሀቶ አይሮሁ ህዋሃት ሰነተ አሰኮዳን ጎሮዌ አርሄ አፋርኛ ስለማሰሙ መልእክቴን በአማርኛ አስተላልፋለሁ። እዚህ የተገኘሁት እንኳን አደረሳችሁ ልል አይደለም፣ እንኳን አደረሰን ለማለት ነው። የትግራይ ልጆች በተለይ ወጣቶች ሊሰሙ የሚፈልግ ነገር አለ። ትግሉ በጥይት ብቻ አልነበረም። እነ ሰዓረ በዋሃጥም በአፍዴራ ስንት ሰው እንዳለቀ ቢታውቁ በጥይት መሞት ቀላል ነው። ወጣቶቹ ናቸው በዋሃጥም ያለቁት። ዛሬ ሰዓረ ግን በተቀመጠበት ነው የተገደለው። ያሳዝናል። የሰዓረ ሞት ለአፋር ህመም ነው። ስለዚህ ማለት የምፈልገው ትግላችን ገና ነው። የኢትዮጵያ ብሔር ብሔረሰቦችና ህዝቦች መሬታችን ነው የታገለው። የትግራይ ልጅ ብቻ አይደለም መሬታችን። ለ17 ዓመት መንግስት የማያውቀው መሬቶች ነበሩ። ስለዚህ ቀጣዩ ሂደታችን በተለይ ወጣቶች ለኢትዮጵያ ፌዴራሊስት ኃይሎች ጎን በመቆም ለኢትዮጵያ ብሔር ብሔረሰቦች መብቶች መታገል ነው።
አባቶቻችን አስረክቦናል፣ አልፈዋል። ዛሬ እኛ ላይ የተጫለው ዛሬ የትግራይ ብቻ በዓል አይደለም። ይሄ የኢትዮጵያ ፌዴራሊስት ኃይሎች በዓል ነው። የኢትዮጵያ ብሔር ብሔረሰቦች በዓል ነው። የአፋርን በዓል ስለሆነ እንኳን አደረሰን እላለሁ። ጊዜያችንን በንግግር አልፈጅ፣ ወደ ደስታችን እንግባላለሁ። አመሰግናለሁ። በጣም አመሰግናለሁ። በጭብጨባ አልፈጅ ባር ክቡራት ቅድሞት ጋሽና ሕፅር ዝመልእኽታት ስለ ዘሎ ካብ ሓደ መልእኽቲ እውን ኣብዚ መድረኽ ክሓልፍ ኣይተ ብርሃነ ክብረኣብ ሓደ ጋሻ ኣለና ናብዚ ናብ መድረኽ ሕፅር ዝበለ መልእኽቲ ንዝበዓለ መኪቱ ከመሓላልፈና ብክብሪ ይዕድል። أقدم تدرس أسفح بيل سلسلة تزارب وكاب دحريو خساب كندي كي ملخ تغير لوني بقت تنافتا مسجانات رايك حلف دليل تام مسجانات راح كحلف سلسلة دلوخي ما ده تو تدرس أقدم سلسلة زحلفوت ملخ تزارب وزحسبكو يحلف الليو منتي نباري سلام حزب تجراين حزب إرتران زي تحلل سعريز قبرو دلو من سيات إرترا كان بعل تسفومن تيدروسن كابون كلهم نسلامن حزبتات تجراين إرتران زسرحو دلو مغالستي كمسجنهم يفتو كابون ولدنا حولنتنا نبحدش ولدو بتبعات تاريخنا خنفلت نزقبرو أبونا ممر قبر غيدان دستا ممر ملورك كدان مريم كمون أبونا أمانيل سهلن ممر بغرن تمسجنا مفتوح أمود داتا مرحي هاجر تجراي كبر دكتور دبرتين قبر ميكائيل إرتراويان تجراي كاليتي عدوهم يا بمبال نزتسقمو إرتراويان عقبا مهاب طرح زيكونه أبزد لي وختماتات تجراي سريحهم نغنبرو نسعدل بمفتار كم زخونة تجراوي كله كم منقص زدلي حاجزات تقبر الله مخانو بوقعي جالسون أزيد ما نسلام حزب إرتران حزب تجراين كساب كندي تجيه يسرح كم زلوا زملاختيو أما جرشة حزب تجرايون نحو حزب إرترا زلوا خبري ولا قوا بوليتيكيات سنكر حنتن كسحترون توعلو نخلهم تسابعتات نحزب تجراين حزب إرتران زقبرو زلوا لعل أخبروت متحققازن أب تاريخ زين الرسعو أبلبنا حاول تخينو خنبريو زلالماو زغرن كبرن زلالماو خبرن زغرن موغوسن نتوم زمانات من قانقانان كبرتاتنان بجان زحلفو جغان سماعتاتنا حوهم برهان خبراب كابوم برتن سايق ازيان يغني لي يغنينا عبد برهانه كاوزي بمسعب حصل زبده منقتي بمناسي محور مناسي تجراي بايتو فيلمون ناوزينا مدرخ نموداتا ياو زرا خبزو زحيا ياو دناي جن تقام منقت سلا زخونه منسي فيلمون زخبركم زخبركن نبرت سويدن تجارو انقع نابتكاب زمانات وصعان مجزاتن بقلصنا حران وصع حريلنا حزباو قلس جمرنانا ألات مبل 45 عامت 10 حركاتيت ابصحنا ابصحكم انقع 10 حركات بعلى ابصحكم انتنبل نزني حرنتن سلام زمن منصا عدمهم سدرهم من هيوتهم من اكالهم زخفلو ما عليا زي ولهم دق حزبي حدرهم ناب تغبار بملوات سلام حرنتن سفن الله بفلطاتن بايكونوم زهاطر زعابيت منتا زخبرت فتوتن رتعتن لعنت حقن زع سلا تግራይ ام مفتار
ከም ቅዱሳት ተጋሩ መንእሰያት ነበርቲ ስዊድን ኩሉ ዝካኣልና ንምጋር ድልውነትና እንገልጸሉን እንረጋግጸሉን ምዃንና ብምግላጽ እዩ። የካቲት 11 ናይ ኩሉ ትግራዊ ፈታዊ ትግራይን ቃልስን ታሪኽን ህዝቢ ትግራይ በዓል እዩ። እምበኣር እስቲ ናይዚ ዓዲ ኣታሒዘ ንእሽተይ ነገራት ክብል እሞ ኣብ ዓድና ዘሎ ኩነታት ኩላና ንፈልጦ ኢና። ትግራዋይ ብምዃንና ወይ ዝተፈላለዩ በደል ይበፅሐና ኣሎ እዩ። መፍትሒኡ እንታይ እዩ እንተኢልና ከምትና እይታታትና ጠንኪርና ምቅላስ እዩ። ብፍላይ ሓድሽ ወለዶ ብዙሕ ነገር እዩ ዝፅበየና ዘሎ። ብፍላይ ኣብዚ ዓዲ ትነብሩ ተጋሩ ደቅኹም ከመይ ጌርኩም ናብ ዓዶም ታሪኻ ምፍላጥ ዓብይ ተራ ክትፃወት ትኽእሉ። ስዊድን ከምቲ ዝፍለጥ ናይ ዓለም ተሰማዕነት ኣለዋ እዩ። ስለዚ ደቅና ኣብ ዝተፈላለዩ ኣካላት ንኽኣቱ ክንገብር ክንፅዕር ኣለና። ደቅና ኣብ ናይ ስዊድን ፓርላማ ዘይኣትሉ ምክንያት እንታይ ኣሎ? ደቅና ፈላጣት ናይ ሕጊ ናይ ኢኮኖሚ ከምኡውን ናይ ሓኪማት ዘይኾኑሉ ምክንያት እንታይ ኣሎ? ፀኒሖም ንባዕሎም ኮይኖም ንዓዶም ክኾኑ እዮም። ቃልስና ኣብ ዓዲ ጥራሕ ኣይኮነን፣ ኣብ ዘለናዮ ኮይና ብዙሕ ክንቃለስ ክንክእል ኣለና። ክንደይና እዩ ናይ መለስ ዝመርሖ ዝነበረ ርእይቶ ዓለም ከበራርህ ዝኽእል ልምዓታዊ ዲሞክራሲ እንታይ እዩ ተባሂሉ ዝምልስ ግን ከዓ ደው ኢሉ ዝማገት ትውልዲ ክነፍርዮ ኢና። ስለ ኩሉ ነገር ክንፈልጥ ክንፅዕር ኣብ ስዊድን እነብር ተጋሩ ኣብ መሬት ወሪድና ክንቃልስ ክንክእል ኣለና። ኣብ ዝተፈላለዩ መራኸቢ ሓበሬታ ጥራሕ ድምፅና ምስማዕ ዓድና ወይ ከዓ ባዕልና ክንቅየረ ይንኽእል። ንሱ ከም ዘሎ ኮይኑ ኣብ ባይታ ወሪድና ክንቃልስ ኣለና። ንኣብነት ከምዚ መብዛሕትኹም ትፈልጥዎ ናይ ኢትዮጵያ ሶሻል ዲሞክራት ፈርኒንግ ዝበሃል ማሕበር ኣለና። ምስቲ ናይ ዓዲ መንግስቲ ብሓባር ዝሰርሑ ግን ኣብኡ ዘለዉ ኣባላት ምስትናትና ርእይቶ ዓለም ስለ ዘይኸይድ ናይ ባዕልና ማሕበር ምስራት ጀሚርና ኣለና። ዓለምና እንካን ሃባንያ ልክዕ እቲ ኣንሕና ንደልዮ ድምፅና ክስማዕ ተደሊና ሰልፊ መሪፅና ምቅላስ ኣድላይ እዩ። ቀንዲ ዓላማ ናይዚ ማሕበር ናይ ህዝቢ ትግራይ ኣብ ውሽጢ ይኹን ኣብ ደገ ዘለና ጥቕሚ ንምቕዳም እዩ። ናይ ሶሻል ዲሞክራት ከምቲ ትፈልጥዎ ስዊድን ኣብዚ ደረጃ ክትበፅሕ ዝገብርዎ ፓርቲ ሓደ እዮም። ብዙሕ ካብኦም ክንመሃር ንኽእል ኢና እምበኣር ንዑ ቃልስና ምሳና ጀምሩ ዝበለፀ ሓበሬታ ቃልስና ኣብ መራኸብቲ ሓበሬታት ክንቃልስ ኢና እምበኣር ናብ ካሊእ ሓድሽ ማሕበር ጣይሽናዮ ከሳገረኩም ይሕፅረ ቢለ ማሕበርኩም ማሕበር መንእሰያት ተጋሩ ብደቅኹም ሌክስየል ወይ ከዓ ዕዮ ገዛ ሓገዝ ዝሕዝ ጉጅለ ጀሚሩ ኣሎ። ቀንዲ ዓላማ እዚ ማሕበር ደቂ ተጋሩ ነበርቲ ስቶክሆልም ወይ ከዓ ኣብ ስዊድን ሓገዝ ክረኽቡ ምግባር እዩ። ኣንሕና ንሕግዘሉ ናይ ትምህርቲ ዓይነት ኩሉ ኣብ ትምህርቲ ዝመሃርዎ ማለት ሒሳብ፣ ሕብረተሰብ፣ ስነ ህይወት፣ ኬሚስትሪ፣ ስዊድንኛ፣ እንግሊዝኛ ኮታስ ኩሉ ዓይነት ትምህርቲ ንሕግዝ ኢና። ጎኒ ንጎኒ ድማ ህፃናት ካብ 7 ክሳብ 12 ዓመት ዘለዉ ቋንቋኦም ወይ ከዓ ሄምስፕሮክ ትግርኛ ናይ ምምሃር ከይዲ ጀሚርና ኣለና። እዚ ማለት ኣብ ክልተ ጎንጂልና ኢና መቒልና ንሕግዞም ዘለና። ካብ 7 ክሳብ 10 ዓመት ዘለዉ ትግርኛ ከምኡውን ዕዮ ገዛ ካብ 14 ክሳብ 16 ሰዓት ዘሎ ሓገዝ ንህቦም ኣለና ሰንበት ማለት እዩ። ናይ ቆልዑ ብፍላይ ንግዚኡ ሰዊኡ ደቅና ኣብ ምምሃር ዝርከብ ድማ ኣቶ ፀጋይ ሓጎስ እዩ። ኣቶ ፀጋይ ብስም ሌክስየል ተጋሩ ካብ ልብና ክነመስግን ንደሊ። እስቲ እምበኣርከ ኣንሕና መን ኢና ነዚ ቅዱስ ሓሳብ ክሳብ ሕዚ ደኺሙና ከይበልና ወይ ከዓ ደኺሙና ከይውን ዘገልግሉ ዝርከቡ መነመን እዮም ዝብል ኮኸብ ኣኮሎም ናይ ፋርማሲስት ተምሃሪት፣ ማና ሓጎስ ናይ በዓል ሞያ መዋለዲት፣ ዮዲት ወርቅነህ ግርማይ ናይ ሕክምና ተምሃሪት፣ ሜሪ ፀጋይ ተምሃሪት፣ ኣማንዳ ጎርፉ ተምሃሪት ኮይና ኢና እምበኣር ንኣሕዋትኩም ወይ ከዓ ኣሓትና ኣብ ምሕጋዝ ዝርከብ ማለት እዩ። እዚ መዓዝ ጀሚርናዮ ዝብል እዚ ማሕበር ካብ ንጅምር 3 ወርሒ ኮይኑና ኣሎ። ዝጀመርናሉ መዓልቲ ዲሰምበር 1 ዓም ኢና ጀሚርናዮ ማለት በዛ ዓዲ። ክንደይ ዝኣክል ተጠቀምቲ ኣለውና ኸ
ሰሙን ዝመፁ 10 ቆልዑ ካብ 7 ክሳብ 12 ዓመት ዝኾኑ ኣለዉ ካብኦም ሰሙን ንምፅዋዕ ኣማኒኤል ሰሎሙን ደሊና መለስ ሄኖስ ሉካስ ጌታቸው ዳዊት ጠበቡ ሄኖክ ጠበቡ ካብኣቶም እዮም ካብ ዕድመ 13 ክሳብ 18 ዓመት ዘለዉ ድማ 13 ዝኾኑ ኣለዉ ሰሙን ዝመፁ ድማ ከም ደርሳ ገብረስላሴ ንዋ ቢንያም ዳንኤል ኒኮላ ግርማ ሜሪ መስፍን ይርከብዎም እስቲ ደርሳ ናብዚ መፅያ ስለናት ዝስማዓ ስምዒት ትዛረብ ማለት እዩ ደርሳ ሓንቲ ግዜ ምን አለብን Hej allihopa. Som sagt, jag heter Bersa Bell, 17 år, går mitt andra år på gymnasiet. Och varje söndag tillsammans med Filmon, Jodit och Kokop till exempel så går jag på den här läxhjälpen och får hjälp och hjälper yngre barn med deras läxor. Läxhjälpen är väldigt givande och jag rekommenderar alla att ta med era barn, syskon, vad som helst, alla som behöver hjälp med sina studier. Och det är viktigt att komma ihåg att läxhjälp inte bara är för folk som har svårt för skolan utan att det är givande för alla. Typ som mig själv. Jag har inte problem med skolan men jag går dit ändå. Dels för gemenskapen men också för att lära känna nya människor och få hjälp med saker som man ibland kan ha svårt med. Det är även viktigt att komma ihåg att de flesta av läxhjälparna är ju främst insatta i fysik och kemi och matte. Men jag själv som till exempel läser samhällskunskapsprogrammet kan ändå gå dit och få hjälp med små saker eller bara sitta där och göra mina läxor trots att jag inte liksom ber om någon hjälp. Så jag skulle verkligen rekommendera alla att komma dit. Det är väldigt givande, det är gratis. Och svenska företag brukar oftast ta betalt för den här tjänsten så jag tycker att alla ska ta tillfället i akt och gå dit med sina barn och andra. Tack! ዛሬና በሴ ግን ከምትሪእዎ ኮይኑ ብጣዕሚ ዝገርም ግን ኣብዚ ስቶክሆልም ትነብሩ ተጋሩ ብዙሓት ኢኹም ከምዚ ንሪኦኩም ማለት እዩ ብዙሓት ሓገዝ ዘድልዮም ከም ዘለዉ ንፈልጥ ኢና ግን ከምቲ ንደልዮ ሓገዝ ዘድልዮም ዝመፁ ተምሃሮ ብጣዕሚ ውሑዳት እዮም ማለት እዩ ንዑ እዩ እውን ኣብዚ የካቲት ዝመፅእ ትግራዋይ ብዙሕ ስለ ዝኾነ ኩሉ ንክፈልጥ ክንሕብር ደሊና ማለት እዩ ግን ዘጋጠመና ፀገም ድማ ኣሎ እዚ ፅቡቅ ተግባር ንክንቅፅል ናይ ኢኮኖሚ ሓገዝ የድልየና እዩ ሓደ ሰብ ሰንበት እናመፀ ምንታን መተባብዒ ክኸውን ንእሽተይ ናይ ገንዘብ ሓገዝ ክህልዎ ኣገዳሲ እዩ ቋሚ መምህራን ኣለና ስለዚ 1,000 ክሳብ 1,500 ክሮነር ኣብ ሰሙን የድልየና እዙይ ማለት ካብ 4,000 ክሳብ 6,000 ክሮነር እንተበዝሒ ድማ ከከም ኩነታቱ ክሻዕ 8,000 ክሮነር ንወርሒ ጥራሕ የድልየና እርግፀኛ እየ እዙይ ንዓኹም ክጎለኩም ከም ዘይኽእል እና ኣብ ደቅኹም ኢንቨስት ትገብሩ ናይ ተጋሩ ሌክስየር ግሩፕ ይማሕፀነኩም ነዚ ዝምልከት ሕቶ እንተሃሊኩም ረኸውና ኩሉ ነገር ግልጽ ጌርና ክንነግረኩም ኢና ዘለዓለማዊ ክብርን ሞገስን ጀጋን ስዋኣትና ክሎ መዳዊ ሰላምን ዕቤትን ህዝብናን ዓድና ማሕበረሰብ ትግራይ ኣብ ስዊድን ኣነለ ሓንሳብ ፅናዕ መንእሰይ ፊልሞን ብጣዕሚ ኣብዚ ማሕበረሰብ ዝገብሮ ዘሎ ምንቅስቃሳት ፍሉይ ዝገብሮ ዘሎ ምንቅስቃሳትን እዚ እንዳተባበዐ እቲ ማሕበረሰብ ዘድልዮ እንታይ የድልዮ ምስ ናይ ዝዓዲ ዘሎ ብመንግስታዊ ድዩ ማሕበራዊ ምትእስሳራት ከመይ ገይሩ ንኸተኣሳሰር ዝፅዕር ዘሎ ጅግና መንእሰይ እሞ ድምቕ ዝበለ ሞራል ሃቡና ብተወሳኺ ነቲ ዝገብሮ ዘሎ ምንቅስቃሳት ፍሉይ ኣበርትዖ ንሕድር ናይ ሕድሪ ጀግና ፍሉይ ዝኾነ ሽልማት ኣዳልዮም ኣለዉ እታ ሽልማት ዘቕርበሉ ኣይተ ፀጋይ ፀጋይ ሓጎስ ብመዳለዊት ኮሚቴ ዝቐረበ ሽልማት እዩ ሽልማት ዘቕርብትሉ ኣቶ ፀጋይ ሓጎስ
ዋው ዕድሪ አሞራ እዩ ዕድሪ አሞራ እንግዲህ ናይ ንዚኣቶም ደም ናይ ንዚኣቶም መስዋዕቲ ኣብ ዝተረፈ ዝምሉ መናእሰያትና እዚኣቶም እዮም እሞ ሕድሪ ናይ ኣሞራ ከይዓብር ዝበል ዓብዪ ሓደራ እዩ ዝቕበል ዘሎ መንእሰይ ፊልሞ እሞ ምናልባት ብጣዕሚ ደንጉና ኩም ስለዘለና ፀወታ ኩሉ ግዜ ኣድላይ እንድዩ ግን ሓደ ሓደቲሃ ቁም ነገር እውን ክንርስዖ ከምዘይብልና ዓቕሊ ጌርኩም ንእሽተይ ከም ተፀበኹምና በዚ ኣጋጣሚ እዚ ከመስግኖ ይደሊ ካልኦት እዚ ሽልማት እዚ ብፍላይ ኣብ እንገብሮ ዘለና ናይ ተምሃሮ ሓገዝ ንወደፊቱ ተምሃሮ ተጋሩ ባህሎምን ቋንቋኦምን ፈሊጦም ኣብ ዓዶም ኣብ ትግራይ ኢንቨስት ክገብሩ ኣብ ዝግበር ምንቅስቃስ ኩልኩም ተጋሩ ካብ ሎሚ ጀሚርኩም ደቅኹም ይኹን ዝኾነ ይኹን ምትሕብባር ኣብዚ ቀረባ እዚ እውን ንዚ ነገር እዚ ሓገዝ ዝግበር ፌስታ ስለንገብር ብፍላይ ንዕኦም ዝሕግዝ ኩልኩም ክትሓወሩና ክለወኩም ይፈቱ ገለለይ ንኩሎም ፔዳጎጂክስ ዝብሉና ተምሃሮ ዝሕግዙ ዘለው ተምሃሮ ብሽም ፊልሞም ዳንሃቦም እምበር ንኩሎም መምሃራን ምዃኑ ኣብዚ ኣጋጣሚ እዚ ክነግሮም ይደሊ ገለለይ ብጣዕሚ የመስግን ማለት ዘይሓስኽዎን ዘይፀበኽዎን እዩ ኣነ ምንም ዝገበርክዎ ነገር የብለይ ምክንያቱ ሓደ ጠቕሲ ይዝከረኒ ኣያታትና ለካቲት 11 ኣብ በረኻ ዝወፁ ግዚኦም ክስውኡ ዘይኮኑስ ሂወቶም ክስውኡ እዮም ወፂኦም እና ኣንሕና ንገብሮስ ምንም ኣይኮነን ግን መተባብዒ ይኾነና የቐኒየለይ ካብ ልበይ ይብል ማለት ተቕበሩና ምሁራን ባርከስ ሲቕሬታ ክቡራት ኣጋይሽና ብዙሕ መደረ ብዝሕና እቲ መደረ ድማ ምስቲ በዓላት ዝተተሓሓዘ ስለ ዝኾነ ናይ ግድን እዩ ክንፅመም እሞ ቀጥታ ናብ ሙዚቀኛታት ሒዝናኩም ክንሓልፍ ኢና ድምፃዊ ዋናም ድምፃዊ ወዲ ዘገየ ርሻም ገብረ ዳንኤል ከሰዓስዑና ከፍስሁና ከምሲኡ ክሓድሩን እዮም ናብኣቶም ናብ ሙዚቀኛታት ናብ መድረኽ Okay. كذا تتقبلنا